ሰላም ዝኸበርኩም ተኸታተልቲ መደብ ቀስቲ ድሕነት፣ ኣብ ናይ ሎሚ ትሕዝቶ መደብና ኣብ መሳገሪ ኣጋርን ብወገን ተሽከርከርቲ ርሕቐትካ ዘይምሕላውን ዝረአ ፍጥነትን ምስኡ ተኣሳሲሩ ዝኸይድ ሓበሬታን ኣብ ዝብል እዩ ክኸውን። ክሳብ ፍጻሜ መደብና ክትከታተሉ ብኽብሪ ንዕድም። ሕራይ፣ ስመይ በረኸት ስዩም ይበሃል። ኣባል ሞተረኛ ዞባ ማእኸል ከም ሓላፊ ሽፍቲ ኮይነ ዝሰርሕ ኣለኹ። ሎሚ ክንዛረበሉ መሪፅና ዘለና ዝተፈላለየ ኣርእስቲ ሒዝና ኣለና። ሓደ ካብኡ ድማ እዚ ብዛዕባ ኣብ መሳገሪ ኣጋር ሸለልትነት ናይ ተሳገርቲ፣ በብሓደ ምስጋር ኣሎ፣ ብእኩብ ኣብ ክንዲ ምስጋር ነዚአን ነተኣሲርካ ትትዕዝብትኻ ክትገልፀልና እስከ። ሕራይ፣ ኣነ እቲ ናተይ ሞያ ኣብ ግብሪ ክገልፆ እንተኾይነ፣ ተጠቃሚ ፅርግያ፣ እዚ ፅርግያ ኩላህና ኢና ንጥቀመሉ። ናይ ኩልና ካብ ኮነ ኸዓ ኩላህና ኢና ሕጊ ኣኽቢርና ክንከይድ ዘለና። ብዙሕ ግዜ እንታይ ኣሎ መስለኩም፣ ኣብዚ ትራፊካዊ ስራሓት ንሕና ክንሪኦ ከለና፣ እቲ ምጥንቃቕሲ ነቲ በዓል መኪና ጥራይ ዘገድድ ኮይኑ ይረኣየካ እዩ። ልክዕ በዓል መኪና መጺኻ ክትቀርቦ ከለኻ፣ ዋ፣ ንዓኻ ጥራይ ድሕነት ንዓኻ ጥራይ ይመስለካ። ከምኡ ኣይኮነን። እዚኣ ጽርግያ ናይ ኩላትና እያ ክብላ ጸኒሐ እየ። በዓል መኪና ብግቡእ ክዝውር ኣሎ፣ ኣጋር ከኣ ብግቡእ ሰጊሩ፣ ብግቡእ ድሕነቱ ሓልዩ ክጓዓዝ ከም ዘለዎ እየ ዝብላ። ንኣብነት ትሪአን ዘለኻ እዘን ኣጋር እዚአን ኣክንዲ በቲ ናብ ደሴት ዝቐረበ ዝኸዳ በዚ መሳገሪ ኣጋር ክሰግራ እዩ ዝግበአን። ስለዚ ነቲ ተጠቃሚ ጽርግያ በዓል መኪና ዕንቅፋት ይኾና ኣለዋ። መኪና ፍሬኖ ክትኣብዮ ትኽእል፣ ከስግል ይኽእል። ስለዚ እቲ መራሒ መኪና ጥራይ ኣይኮነን ክጥንቀቕ ዘለዎ፣ ናይ ኩላትና ሓላፍነት ስለ ዝኾነ ኩላትና ነቲ ጽርግያ ክንጥቀመሉ እንተኽኢልና እቲ ዝመጽእ ሓደጋ ክጎድል ይኽእል እዩ። እንታይ ኣሎ ከም ትዕዝብትና፣ ኣብ ነፍሲ ወከፍ መሳገሪ ኣጋር ሰባት በብውልቂ ክሳገሩ ይደልዩ። እትብ ኢልካ ምስጋር ረብሓስ ኣይህልዎን ዶ? ብዛዕባ እዚ እንታይ ትብለና? እወ፣ ኣብ ዜብራ መሳገሪ ዘለዎ ይኹን መሳገሪ ዘይብሉ ቦታ፣ እቲ ኣጋር ጠጠው ኢሉ ድሕነቱ ሓልዩ ኣብ መዕቆቢ ቦታ ኮይኑ ክሰግር ተጸብዩ ደኣ ክሰግር ኣለዎ እምበሪ፣ ኣብ መሳገሪ ኣጋር ኣትየ ኢሉ ስቕ ኢሉ ክሰግር የብሉን። ምኽንያቱ እዚኣ ማኪና እዚኣ ሰብ እዩ ሒዝዋ ዘሎ። ፍሬኖ ከኣብዮ ይኽእል፣ ከምዚ ክብሎ ዝጸናሕኩ ኣስጊሉ ወይ መስተ ዝሰተየ ክኸውን ይኽእል፣ ወይ ባቴንቲ ዘይብሉ ክኸውን ይኽእል። ስለዚ እዚ ኣጋር ቀዳምነት መጀመርያ እግረኛ በየን ይሰግር ክፈልጥ ኣለዎ። ክሰግር ከሎ ከዓኒ ክቕልጥፍ ኣለዎ። ሸናዕ ኢልካ ሞባይል እናተጠቐምካ ጋዜጣ ከይተረፈ እንዳንበቡ ዝሰግሩ መንእሰያት ይኹኑ ካልኦት ንርኢ ኢና ኣብቲ ጽርግያ። ስለዚ እዚ መንበቢ ጋዜጣ ኣይኮነን። ድሕነትካ ሓሊኻ ትጓዓዘሉ ደኣ እምበር፣ ኣብዚ ጽርግያ ሞባይል ክትጥቀመሉ ካልእ ክትጥቀም ኣይግባኣካን። ኣነ ካብ ዝዕዘቦ ከም መራሒት ማኪና፣ እታ ሰብ ክጓዓዝ ከሎሲ እታ መሳገሪት ዜብራስ ኣላ። ሕጂ እታ ዜብራሲ ክሳገር ከሎ ሰብ፣ ሓደ ሰብ ይሳገር። ከም መራሒት ማኪና ኣነ ደው እንተኢለ ብድሕሪ ዘለዋ ሓሙሽተ ሽዱሽተ ማካይን ክጽፍጸፋ እየን። ሕጂ ኣነ ርእይቶ ዘለኒ እቲ ሰብ ተኣኪቡ ንዕኡ ንድሕነት፣ ንዓይ ንድሕነት ከም መራሒት ማኪና ኣነ ደስ ኢሉኒ ከሳግር ከምዚ እንተዝኸውን ይብል ኣነ። ካብ በብሓደ ክተሳግሮም ክትውዕል እክብ ኢሎም ተኣኪቦም ብሓንሳብ ክሰግሩ እዚኣ ርእይቶ ኣላትኒ። እወ፣ ሕጂ እንታይ እዩ፣ እዚ ጽርግያ ናይ ኩሉ እንድሕር ክንብል ኮይና ስጋይ ስጋኻ ክንበሃል ኣለና። ስጋይ ስጋኻ ቀዳምነት ንዑ ክቦ ኣለኒ። እሱ ኣሽከርካሪት ሒዙ እንዳጎየ እንተመፅዩ ሃንደበት ኣይኮነን ጠጠው ክብል። ኣነ ፍሬኖ ድሕዞ ነገር የብለይን። ብኣካላይ ጠጠው ኢለ ዘለኹ፣ ጠጠው ኢለ እንተስጊረዮ፣ ሓደ እቲ በዓል መኪና እውን ኣኽብሮት ክበኒ እዩ ንዓይ። ዓጊተዮ ኢሉ እንድሕር ጥዒምዎ፣ ዓጊተዮ ኣለኹ ኢሉ ክሕልፈካ እዩ ማለት እዩ። እቲ ኣጋር ግን ጠጠው ኢሉ የማኑ ጸጋሙ ርእዩ እንተ ድሰግር ሕልናኻ እውን ትዓግብ ኢኻ። ነቲ መራሒ መኪና እውን ኣብ ሽግር ኢና ነእትዎ ዘለና ማለት እዩ። ገሊኤንስ ወረ ካብ ማኪናይ ወሪደ ከሳግረን ቁሩብ እዩ ዝሓልፈኒ፣ ጥልዕ እንዳበሉ እዮም ዝኸዱ። ንዑ ሕለፍ ኢልካ ክላክ ተጌርካዮም ከኣ እስኻ ሕለፍ ይብሉኻ። ንዓ በጃኻ ናትካ እያ፣ እዚኣ ቀዳምነት ንዓኻ እያ። ኣጋር ስለ ዝኾንካ ቀዳምነት ኢኻ እሞ ሕለፍ ተልካዮ ደው ይብል። እስኻ ሕለፍ፣ ንዓ ሕለፍ። ኣብኡ ኣሎ ብዙሕ ምጭቕጫቕ ኣሎ። ኣብዚ ጽርግያ ብዙሕ እንድዩ ደጋጥመና። እቲ ዘይፈልጥ ከምኡ እንተገበረ እኮ ጽቡቕ እዩ። እቲ ዘይፈልጥ መሳገሪ ኣጋር ዘይፈልጥ ኣሎ፣ ኣብ ገጠር ዝነብር ህዝብና ማለት እዩ። እምበር ህዝብና ንቑሕ ሕብረተሰብ እዩ ዘለና። ግን እንዳፈለጠ መሳገሪ ኣጋር ገዲፉ ናብዚ ዝቆርጸ ሰብ ኣሎ። እንታይ ኾንካ ምስ ትብሎ ሶሪ ብለካ። ይቕሬታ ሓተካ ማለት እዩ። ሕራይ እቲ ይቕሬታ እኳ ጽቡቕ እንተኾነ እሱ ክገብሮ ዝግብኦ ነገር ግን በየን ይሰግር ኣለኹ፣ ኣበይ ቦታ ረግጽ ኣለኹ፣ ውሕስነተይ ከመይ እዩ፣ መኪና ኣላ ድያ የላን፣ ከባቢኡ ሓልዩ በቲ ንዕኡ ዝግብኦ ተገይሩሉ ዘሎ። ሕጂ እሞ ከዓኒ ኣስመራ ሙሉእ መሳገሪ ኣጋር ተገይሩ ኣሎ፣ ዳርጋ ዝበዝሕ ማለት እዩ። ስለዚ ሕብረተሰብና ኣፍልጦ ናይ ጽርግያ ሃልይዎ ውሕስነት ዘለዎ ኣካይዳ ክኸይድ ኣነ ይላቦ። እቲ ትራፊካዊ ሕጊ ንትራፊክ ጥራይ ኣይኮነን ዝምልከት፣ ምክንያቱ እታ ህይወት ናይ ኩላህና ስለ ዝኾነት ንኩላህና እያ ትምልከተና። እዞም ሰባት ዝሰግሩ ዘለዉ ሰባት ኣነ እስኻ እቲ ሓደ ኮይንና ኢና ናብቲ ንቡር ሕጊ ልቢሶም ክኸዱ ክንገብሮም ንኽእል እምበር ንትራፊክ ጥራይ እንድሕር ትጽበ ኮንካ እቲ ሕጊ ናይ ምኽባር ትኽእሉ ትሑት ይኸውን። ስለዚ ኩሉ ሕብረተሰብና ንዝጋገደሉ ሰብ ዓገብ፣ በየናይ ትሰግር ኣለኻ፣ ውሕስነትካ ሓሊኻ ስገር፣ መካይን ርአ፣ መሳገሪ ዜብራ ተገይረልካ ኣሎ ብኡ ስገር እንዳበልና ነቲ ሕብረተሰብና ክነንቅሖን ክንምህሮን ናይ ኩላትና ሓላፍነት ኮይኑ ይስምዓኒ። እንታይ ክብለለ እዚኦም ትሪኦም ዘለኻ ጠጠው ኢሎም ድሕነቶም ሓልዮም የማን ጸጋም ሪኦም ክሰግሩ ዝግብኦም ጥራይ ናይ ምስጋር ታህዋኽ ወሲኾም ዝሰግሩ ዘለዉ። ስለዚ ጠጠው መኪና ዘይኮነ ጠጠው ክትብል ኣለዋ፣ ማዕረ ማዕሪኡ ንዕኡ ስለ ትምልከቶ እቲ ኣጋር እውን ጠጠው ክብል ክኽእል ኣለዎ። የማኑ ጸጋሙ ርእዩ ኣብታ መዕቆቢ ቦታ ዘለዋ ጠጠው ኢሉ ክሰግር እዩ ዝግብኦ። ዋላ እተን ኣጋር ትርእይዎም ዘለኹም ኣብ ደሴት ኣትዮም ኣለዉ። እዚኦም መሰረቱ ናብ ደሴት ክኣትዉ ኣይግብኦም እዩ። ደሴት ናይ ቀዳምነት መውሃቢ መዕቆቢ ናይ ዝሓልፋ መካይን ደኣ እምበር ናይ ኣጋር መሰዋወሪ ኣይኮነን። ናብ ትራፊካዊ ደሴት ይኸይዱ ዘሎ ብኡ ኣይኮነን ክሰግር ዝግብኦ። በዚ መፂኡ በዚኣ ደሴት ገይሩ በዚኣ መሳገሪ ኣጋር ገይሩ ክሰግር ዘሎ ትሪኦ ዘለኻ። እዚ ጌጋ ኣካይዳ እዩ ዝኸይድ ዘሎ። ሕጂ እውን ረእዮ እንታይ ክገብር ይረእዮ። ጠጠው ኣይብልን እዩ፣ ሰው ኢሉ ክመፅእ ረእዮ። ጠጠው እዩ ክብል ዘለዎ። ጠጠው ኢሉ ነተን መኪና ሓሊፉ እዩ ክሓልፍ ዘለዎ። ሓደ ሰብ ክሰግር ሰለስተ መኪና ጠጠው ብላ ኣለዋ። ስለዚ እዚ ግቡእ ኣይኮነን። እዚ እውን ንተዓዘቦ። እዚ ቦትኡ ኣይኮነን፣ ቦትኡ እዚኣ እያ። በዚኣ ዝሓውና ሰግራ ዘሎ በዚኣ ክሰግር ዶ ግቡእ ክትሓፅረለ ኢሉ ግን ናበይ ከይዱ? ናብ ደሴት ከይዱ ነቲ ፃዕቂ ናይቲ ትራፊክ ከዓ ዕንቅፋት ይኸውን ኣሎ። ረ ሕጂ እዚ በዓል ሽክለታ ትሪኦ ዘለኻ እቶም ሰብ መኪና ጠጠው ኢሎም ይሕሊፎሞ። ክንደይ መኪና ግን ዓጊቱ ኣሎ እዚ ሰብዚ። እዚ ከዓ ረእዮ ኣብ ናይ ብሓቂ ሕጊ ኣኽቢሩ ቀዳምነት ኣብታ ዜብራ ኮይኑ ይፅበ ኣሎ ማለት እዩ። እዚኣ እታ ሕጋዊት ኣካይዳ። በዓል ብሽክለታ ንባዕሉ በየን ይኸይድ ኣሎ ረእይዎ፣ ንተዓዘቦ። እዚ ክኸውን ኣይግብኦን እዩ። ብመሰረቱ ክኸውን ኣይግብኦን እዩ። ጠጠው ኢሉ ይፅበ ኣሎ። ኣብዚኣ መፂኡ ጠጠው እንተትብል ግን እቲ በዓል መኪና እውን መሕለፎ ነይሩ። እዚኦም ፅቡቕ ሰግሩ ኣሎ ብጣዕሚ። ከምዚኣ ክትከውን ዘለዋ እክብ ኢልካ ክሰግር። እዚ ያና ኸዓ ጠጠው ኢሉ ነተን መካይን ቀዳምነት ሂቡ ይሰግር ኣሎ። እዚ ኣብነት ኣርኣያ ክኸውን ዝግብኦ ሰብ እዩ ማለት እዩ። ኣብዚ ፅርግያ ክንጥቀም ከለና ብፍላይ ኣጋር ማለት እዩ፣ ቤተሰብ ንኹን ኣዕሩኽ ንኹን ከምዚ ነዊሕ ተጣፊእና ፀኒሕና ኣብ ጎደና ኮይና ወይ ኣብ ፅርግያ ውሕስነት ዘይብሉ ቦታ ኮንካ ምስዕዓም ኣሎ። ክትሰዓም እንተኾንካ ኣበይ ቦታ ንሓደጋ ዘየቃልዕ ፅግዕ ኢልካ ድዩ ወይ ኣብ ዝኾነ ቦታ ከድካ ክትሰዓም እዩ ዝግባእካ እምበር ረኺበየ ኢልካ ኣብ ማእኸል ፅርግያ ክትሰዓም እዚ ብመሰረቱ ንዓኻ እውን ኣብ ሓደጋ ቁልዑ ከም ዘለኻ ርዱእ እዩ ማለት እዩ። ሰብ ብሽክለታ እዚኣ መሳገሪ ኣጋር ኣብዚኣ እያ ደላ። ብሽክለቱ ሒዙ ናብዛ መርሻበዲ ክድይብ ኣይደልን እዩ። ቆሪፁ ናበይ ዝኸይድ? ናብታ ትራፊክ ደሴት ከይዱ ቆሪፁ ንላዕሊ ክኸይድ እምበር በዚኣ መፂኡ ውሕስነቱ ሓልዩ ክጓዓዝ ኣይደልን እዩ። እዚኣ እንታይ እያ? ሸለልትነት ጥራይ እያ። ዋላ ሓንቲ እውን ግዜ ትወስደልካን ግዜ ትወስድ ኣይኮነትን እዚኣ። እዚ እሞ ኸዓ ረእይዎ። ሽግለቱ ሒዙ ናብ ደሴት ይኣቱ ኣሎ። እዚ ብመሰረቱ ሽግለታ እውን ክልኩል እዩ ኣብዚ ከባቢ። ርአ ኣብ መንጎ ታክሲ ኣትዩ፣ ኣብ መንጎ ታክሲ፣ ኣብ መንጎ መኪና ኣቲኻ ብሽከተኻ ደፊእኻ ምኻድ እዩ። ስለዚ ኣጋር ከመይ ገይሩ ሰግር ውሕስነቱ ሓልዩ ኣብዚ ቁሩብ ነተን ተሽከርከርቲ ጸገም ፈጢሩ ኣሎ። በረኸት፣ እዚ ሕጂ መጺናዮ ዘለና እውን ኣብቲ ከባቢ ናቕፋ ሃውስ ኮይኑ፣ ኣብዚኣ ኸ ብዛዕባ እንታይ ኢኻ ኣስተምህሮ ክትበና? እዚ ትራፊክ ደሴት እዩ። ትራፊክ ደሴት ከዓኒ ንኹላትና መን ቀዳምነት ክህብ ኣለዎ፣ እንታይ ክትገብር ኣለካ፣ እቲ ተማሃርካዮ ሕጊ ትራፊክ ብግቡእ ክትጥቀመሉ ከም ዘለካ እየ ዝላቦ ኣነ። እሱ ከዓ እንታይ እዩ? ናብ ደሴት እንዳቐረብካ ሓደ ፍጥነትካ ክትቅንስ ኣለካ። ካልኣይ እኹል ርሕቀት ክህልወካ ኣለዎ። ምኽንያቱ መኪና ሰብ ይሰሪሕዋ፣ ፍሬኖ ክኣብየካ ስለ ትኽእል፣ ንቕድሜኻ ዘሎ ሓደጋ ከይትፈጥር እኹል ርሕቀት፣ እቲ ድሕሬኻ ዘሎ እውን ንዓኻ እኹል ርሕቀት ሂቡ ጠጠው ኢሉ የማኑ ጸጋሙ ርእዩ ቀዳምነት ዝወሃብ ሂቡ ክሓልፍ ከም ዘለዎ እየ ኣነ ዝምህር። ኣብዚ ብዙሕ ጌጋታት ኢኻ ትርኢ። እሱ ኸዓ እንታይ ናይ ቋሕሰም እያ እታ ሓደጋ። ንሂርካ ምስ ትመጽእ እኹል ርሕቀት እንድሕር ደይ ነይርካ ልክዕ ኣብታ ቅድሜኻ ዘላ መኪና ኢኻ ሓደጋ ክትፍጽም ወይ ሰብ ተኾይኑ ማለት እዩ። ስለዚ እዚኣ ቦታ እዚኣ ጻዕቒ መካይን ኣለዋ፣ ብዙሕ መኣዝናት እውን ኣለዋ። ኣብዚ እውን ዘይተደልየ መዓት ፍጥነት እዩ ዝግበር ማለት እዩ። ስለዚ ፍጥነትና ቀኒስና ማርሻና ኣጉዲልና እኹል ርሕቀት ጌርና ካብ ሓደጋ ክንከላኸል ግቡእ ኮይኑ ይስምዓና ኣነ። ሕጂ በረኸት፣ ኣብ ደሴት ጥራይ ዲና እቲ ርሕቀትና ክንሕሉ ዘለና ዋላስ ኣብቲ ምንቅስቃስ ንገብሮ ደሴት ኣብ ዘይብሉ እውን ኣብቲ ጉዕዞ ነካይደሉ ኸ ርሕቀት ክንሕሉ ዘለና እውን ከመይ ይኸውን ዘለዎ? ርሕቀት ኩሉ ግዜ ምስ ቅድሜኻ ዘላ መኪና ርሕቀትካ ሓሊኻ ክትጓዓዝ ኣለካ፣ ወይ ክትቅድም ኣለካ፣ ወይ ከኣ እኹል ርሕቀት ሃሊካ ክትጓዓዝ ክትክእል ኣለካ። ኣብ ዝኾነ ቦታ ዝያዳ ሕጂ ኣብ ፍጥነትካ ክትቅንስ ኣለካ ዝብለን ዘሎ እንታይ እዩ? ናብ ደሴት ጎይኻ እንድሕር መጺኻ እቲ ደሴት ዝሰግር ዘሎ እንድሕር ኣቲካ ክትሃርሞ ትኽእል ኢኻ። ዝያዳ ሓላፍነት ዘሰክመካ ደሴት እዩ። ኣብቲ ኖርማል ኣብ ትጓዓዘሉ ከዓኒ ምስ ቅድሜኻ ዘላ መኪና ወይ ፍጥነትካ ውስኽ ኣቢልካ ክትቅድሞ ኣለካ። ከይለገብካ ሃንደበት እውን ጠጠው ክብል እዩ፣ ሰብ ክኣትዎ ክእል እዩ። ጽርግያና ብዙሕ ጸገማት ክህልዎ ክእል እዩ። ከም ሰብ ተሽከርከርቲ፣ ኣጋር፣ ብዙሕ ጥሪት እውን ዝኣትወልካ ሰዓት ኣሎ። ስለዚ ነዚአን ውሕስነት ዘለዎ ጌርና ክንከይድ ተኾይንና ኣብ ዝኾነ ቦታ ርሕቀት፣ እኹል ርሕቀት ክህልወካ ኣለዎ። ማርሻኻ ተጉድለሉ፣ ፍሬናኻ ትሕዘሉ፣ ከድሕነካ ዝኽእል ኣካይዳ እንተኸድካ ጽቡቕ ኮይኑ ይስምዓኒ። ኣብዚ ስታቲስቲካዊ ሓበሬታ ብዛዕባ ሓደጋ ትራፊክ ክንዛረብ ተኾይንና ዝበዝሕ ብሸለልትነት ዝፍጸም እዩ። ሸለልትነትካ እንታይ እዩ? ርሕቀትካ ሓሊኻ እንድሕር ደይ ተጓዒዝካ ንእሽተይ ነገር ጌጋ ምስ ትፍጽም ምስቲ ቅድሜኻ ዘሎ ትጋጮ። ስለዚ ዝበዝሕ ሓደጋ ዝፍጸር ብሸለልትነት፣ ርሕቀትካ ደይ ምሕላው፣ ዝበዝሕ ሓደጋና ዝፍጸም ዘሎ እሱ እዩ። ኣብቲ ሓደጋ ክንሪኦ ከለና፣ ኣብ ስታቲስቲካዊ ሓደ ሓበሬታ ክንወስድ ከለና ዝበዝሕ ብሸለልትነት ዝፍጸም እዩ። ሓደጋ ክፍጽም ኢሉ ዝወፍር መራሒ መኪና ዘሎ ይመስለኒ። ብናህሪ ይመፁ ትብለና ፀኒሕካ፣ ናህሪ እውን ኣሰካፊ እናኾነ መፅእ ኣሎ። እዚ ብፍጥነት ምጓዓዝ እሞ ምስኣ እውን ትውስኸና ዶ? ብለይቲ ዋላ ብቐትሪ እውን የጋጥም ይበሃል። እወ፣ ሕጂ ብዛዕባ ናህሪ እንተኾይኑ ካብ ፍያት ስጋዕ ሲቲ ፓርክ ዘሎ ብፍላይ ኣብ ግዜ ለይቲ ጽሙ ምስ በለ ዘሎ ናህሪ ብጣዕሚ ንሓደጋ ደቃልዕ እዩ። ብፍላይ መራሕቲ ታክሲ ኣብ ለይቲ ይጎዩ ኣለዉ። ጽርግያ ናይ ኩሉ ተጠቃሚ ኣሽከርካሪ እያ። ናይ ኩሉ ተጠቃሚ መገዲ እያ እዛ ጽርግያና። ናጻ እዩ ተባሂሉ መን እዩ ናጻ ኢሉ? ሰብ እኮ ለይቲ ክገይሽ ይኽእል። መስተ ሰትዩ እውን ኣብ ጽርግያ ዝድቅሱ ሰባት እኮ ኣለውና። እንድሕር ጎይና ከመይ ጌርና ክነድሕኖ? ስለዚ እዚ ጽርግያ እንታይ ኣለዎ፣ ብድሕሬኻ እንታይ ተፈጢሩ ክሳዕ ዘይፈለጥካ፣ ፍጥነትካ ቀኒስካ፣ 35 ኣብ ሰዓት ኪድ እያ ትብል ኣብዚኣ። 35 ዘይኮነ ኣብዚ 60 ዝኸዱ መራሕቲ መካይን ኣለዉ። ስለዚ እዚ ንሓደጋ ዘቃልዕ ክውገድ ዝግብኦ እዩ ኣነ ኮይኑ ዝስምዓኒ። ለይቲ፣ ብፍላይ ለይቲ ኣብ ጽምዋ እዩ ዘሎ እቲ ሓደጋ። ኣብቲ ካልእ ትጥንቀቕ ኢኻ፣ ምኽንያቱ ኣጋር ክኣትወኒ፣ መኪና ክትኣትወኒ ትብል ኢኻ። ለይቲ ግን ናጻ እየ ዘለኹ ክትብል ኣብቲ ጽርግያ እንታይ ተፈጢሩ ይጸንሕ ስለ ለይትፈልጥ፣ ዝያዳ ከማን ለይቲ ክትጥንቀቕ ኣለካ። መስተ ሰትየ ክመጸካ ክእል፣ መምርሒ ፍቓድ ዘይብሉ ክመጸካ ክእል፣ ከማኻ ዝጎየየ እውን ክመጸካ ስለ ዝኽእል፣ ጥንቃቐኻ ሓዊስካ ክትጓዓዝ ንኹሉ ሕብረተሰብ ኣነ እዚኣ ከመሓላልፈሉ ደሊ። ብለይቲ ዘጋጥም፣ ብናህሪ ዘጋጥም ሓደጋ እንተኾይኑ ዝኸበደ እዩ። ምኽንያቱ ብናህሪ መኪና ክትግምጠል እያ፣ ሰብ ክህረም እዩ፣ ዘይተደልየ ሓደጋ ወይ ዕንወት ይመጽእ ማለት። ስለዚ ነዚ ከነወግዶ ተኾይንና ከምታ ቀትሪ ንዝውራ፣ ከምታ ኩሉ ግዜ ተማሂርና ሸለልትነት ከይረኣና ንዝውራ፣ ከምኣ ኢልና ክንዝውር እዩ ዝግብኣና። ሸለልትነት ከነርኢ የብልናን ኮይኑ ይስምዓና ኣነ። እወ ሓቅኻ፣ እሱ ኩሉ ግዜ ፖሊስ ደው ምስ በለ ሃልዩ ኣይሃልዩ ከም ዘለዎ ፖሊስ ከም ዘለዎ ናይ ድሕነት ሲ ንነብስኻ እያ፣ ንዓኻ ንማኪናኻ እያ። ካብ ንህዝብና ወይ ዝኾነ ተራፊክ ርኢና ካብ ፍጥነትና ክንቅንስ ንግደድ፣ ፍጥነትና ሓሊና ክንከይድ ኣለና። ተራፊክ ይሃሉ ኣይሃሉ ፍጥነተይ ሓልየ ክኸይድ ክኽእል ኣለኒ። ተራፊክ ተርእየ ጠንበርበር እዩ ዝብል ዝበዝሕ ሰብ፣ ዋላ ኣጋር ጠንበርበር ይብል፣ ዋላ በዓል ማኪና ጠንበርበር። ካብ ኣብ ከምኡ ዝብጻሕ ግን ተራፊክ ይሃሉ ኣይሃሉ እታ ሕጊ ተኸቲልና ክንከይድ ለበዋ የመሓላልፍ። የዕልሉ ኣለዉ። ንርኣዮ እሞ፣ እቲ በዓል ታክሲ ከኣ ክሓልፍ ድዩ እንታይ ክብል ጠጠው ኢሉ ዕንቅፋት ኮይኖም ኣለዉ ማለት እዩ። ስለዚ እቲ በዓል ታክሲ፣ እቲ በዓል ሽግለታ እውን ተመሊሱ ኸኣ፣ ሕጂ ኸኣ ተመሊሱ። እዚ ክኸውን ዘይግብኦ እዩ። ከፋንዎ ጸኒሑስ ተመሊሱ። ኣብ ጽርግያ ከምዚ ምፍናው፣ ምዕላል፣ ምስዓም ኣሎ ድዩ? እዚ ጌጋ እዩ። ርሕቐት ምሕላው ንርእየን ዘለና እዚአን ከምዚ ክኸውን ዘለዎ እቲ ርሕቐት ምሕላው። ነቲ ቅድሜኻ ዘሎ ቁሩብ ዕድል ትቦ፣ እቲ ድሕሬኻ ዘሎ ኸኣ ንዓኻ ዕድል ይበካ ማለት እዩ። እዚኣ እታ ርሕቐት ምሕላው ንብላ እዚኣ እያ። ናብ ደሴ ትኣትዉ ኣለዉ፣ ነታ ክትሓልፍ ዝግባእ ኣሕሊፎም ቀዳምነት ሂቦም ብግቡእ። እዚኣ እታ ክትከውን ዘለዋ። ኣነ ኣይተርክበንን እያ ኢልካ እሱ ክሓልፍ ክብል ኣብኡ ትጋጠም። ንርኣየን፣ ሕጂ እውን መጻና ኣለዋ፣ ርእይወን። ርሕቐትካ፣ እቲያ ሲልቨር መኪና ትርእይዋ ኣለኹም፣ እቲያ ያሪስ፣ እሱ ለጊብዎ ኣሎ እቲ በዓል ሃይንዳይ። ክለግቦ ኣይግብኦን እዩ። ርሕቐትካ ብግቡእ ከምዚኣ እንዳሓለኻ ኢኻ ትቐርብ፣ ናብ ደሴት ትቐርብ ስለ ዘለኻ፣ ሕጂ ጠጠው ኢሎም ኣለዉ፣ ርእይዎም። እዚ በዓል ብሽክለታ በየን ይሰግር ኣሎ እውን ኣይፈልጥን እዩ ዘሎ። ኣብ ጽርግያ ድዩ ይኸዶ ኣሎ? ኣብ ጽርግያ ከም ዘሎ እውን ረሲዕዎ ኣሎ። ሸናዕ እንዳበለ ይሰግር ኣሎ ማለት እዩ። ስለዚ እዚ ቅልጥፍ ኢሉ እዩ ክሰግር ዝግብኦ እምበር ሸናዕ ክብል የብሉን። እታ ቦታ ሒዝዋ ዘሎ መዕቆቢት እያ። እንተኾነ ግን ግቡእ ኣሳግራ ኣይኮነን ዝሰግር ዘሎ። ኣብዛ ንሪኣ ዘለና ደሴት ኩሉ መኣዝን ዜብራ ላይን መሳገሪ ኣጋር ኣለዋ። ቅድሚ ዜብራ ዘሎ ኮንካ ሰብ ክተውርድ፣ ሰብ ክትጽዕን ብሕጊ ክልኩል እዩ። እዚ ደሴት ናይ ናጻ እዩ ክኸውን ዘለዎ። ምኽንያቱ በዚ መጺኣ ሃንደበት እዛ መኪና ፍሬኖ ምስ ዝኣብያ ኣበያ ክትመጽእ? ኣብዚ ከተጋጥም ትኽእል እያ። ስለዚ መራሕቲ ታክሲ እውን ኣብዚኣ ደው ይብሉ እዮም። እዚኣ ብሕጊ ክልክልቲ እያ። ናይ ደሴት ሕጊ ስለ ዘለና በታ ናይ ደሴት ሕጊ ተመርኲስና ቅድሚ እዛ ዜብራ እዚኣ ሰጊርና ሰብ ኣውሪድና ሰብ ጽዒንና ክንከይድ ኩሉ ሰብ እዚኣ ከም ሕጊ ክሪኣ ኣለዎ ዝብል ርእይቶ ኣለኒ። እዚ ንሪኦ ዘለና እዚ ግቡእ ኣይኮነን። ሰብ ክጽዕን ሰብ ከውርድ። እዚ ሰጊሩ እዩ ከውርዶ ዘለዎ። እዚኣ ደሴት እያ። ኣብ ደሴት ምጽዓን ምርጋፍ ብሕጊ ክልኩል እዩ። ትሪእዎ ዘለኹም እዚ በዓል ታክሲ እዚ ሕጂ ኣብ ደሴት እዩ ዘሎ። ኣብዚ ደሴት ኮይኑ ሰብ ክጽበ ወይ ክጽዕን ወይ ከራግፍ ግቡእ ኣይኮነን። ናጻ እዩ ክኸውን ዘለዎ እዚ። ነቲ ብደሴት ዝመጸ ነዚ ብዜብራ ላይን ዝሰግር ዘሎ ኣጋር እዚ ናጻ ብቓልዕ ክረአ ስለ ዘለዎ ቅድሚ ዜብራ መጺኡ ወይ ድሕሪ ዜብራ መጺኡ እዚኣ ሰብ ከውርድን ክጽዕን እዩ ዝግብኦ እምበር ኣብዚኣ ምጽዓን እዚኣ ደሴት እዚኣ ብግቡእ ክልክልቲ ምዃና ኩሉ ሰብ ክለምዳን ክፈልጣን ኣለዎ። እዞም ተጠቀምቲ ታክሲ ህዝቢ ማለት እዩ። ዝኾነ ሰብ ታክሲ ክጥቀም እንተኾይኑ ኣብዚኣ ደው ኢሉ ምሽ ንስቀል ንብል ኣለና። እቶም መራሕቲ ታክሲ ኣበይ ደው ኢሎም ይጽዕኑ ነቲ ህዝቢ ባዕሎም ክመርሕዎ ክኽእሉ ኣለዎም። ሰብ ርእየ ኢልካ ጠጠው ምባል ኣሎ። ሓደ ሰብ ክተውርድ ክንደይ መኪና ትዓጹ ኣለኻ? መራሒ መኪና ታክሲ ፍራቻ ከይገበረ ሰብ እንድሕር ርኢ ጠጠው ኢሉ፣ ነቲ ድሕሪኡ ዘሎ ድሕነቱ ከይሓለወ ወይ ርሕቀቱ ከይሓለወ ሰብ እንተሪኡ ጠጠው ኢሉ ይብል። ሃንደበት ጠጠው ድብል። ዝበዝሓ ታክሲ እንድሕር ርኢናየን ብመዓኮረን እየን ተሃሪመን ዘለዋ። በራውቲ ናይ ድሕሪት። እንታይ እቲ ጸገም? ሃንደበት ብድሕሪኡ ዘሎ መራሒ መኪና ርሕቀት ከይሓለዉ፣ ድሕነት ከይሃቡ፣ ቀዳምነት ከይሃቡ፣ ፍራቻ ከየመልከቱ ጠጠው ኢሎም ነቲ ሰብ ክጽዕንዎ ስለ ዝደልዩ ዘለዉ፣ እቲ ድሕሪኡ ዘሎ በዓል መኪና ከኣኒ ሰብ ከም ዝጽዕን ኣይፈልጥን እዩ። ቅድመይ ይጓዓዝ ኣሎ ኢሉ እዩ ዝጓዓዝ ዘሎ። ሃንደበት ጠጠው ሰብ ምስ ዝብል ርሕቀት ምስ ዝህልዎ ከኣ ይጋጨዉ። እዚኣ እታ ቀጻሊ ኣብ ታክሲ ሓደጋ ተጋጥም። ርሕቀትካ ከይሓለኻ፣ ግቡእ ምልክት ከይገበርካ ሰብ ክትጽዕን ምፍታን ማለት እዩ። እዚኣ ቀጻሊ መራሕቲ ታክሲ ቀጻሊ እውን ንሕና ንቐጽዓላ ኢና፣ ንምህረላ ኢና። እዚኣ ግን ዘይተኣረመት ዘላ ኮይኑ ይስምዓና።